ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኹም? ዳሕና ዲኹም? ከመይ ወዓልኩም? ከመይ ሃደርኩም? ከመይ ኣምሺኹም? ያው ሎሚ እውን ከምቲ ልሙድ ቅድሚ ምባለይ እዛ ቻናል ሓዳሽ እያ፣ ሕዚ እየ ከፊተያ እና 1000 ሳብስክራይብ ስለ ዘድልየኒ ደቂ ዓደይ ንዓኹም ተኣማሚነ እውን ስለ ዝኸፈትኩዋ ኩላኹም ነዚ ቻናል ሓደሽቲ ዝኾንኩም ሳብስክራይብ ብምግባር ድጋፍኩም ከይፍለየኒ። እዚ ካብ በልኩ እውን ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይንና ክንርኢ ኢና። ሲንግልካ ሰብ ሓዳርካ ስማዕ። ከምኡ እውን ካብ ዓውቸ ብጣዕሚ ደስ ዝብል ብስራት። በጃኻ ረእየኒ፣ በጃኻ ረእየኒ፣ እንኳን ምርኣይ እንኳን ረእየኒ ዋላ። ኣብዚ ክትደልዮ ሰዓት ኣሕና ኣብ ጎንኺ ጠጠው ስለ ዘይበልናላ ካብ ልቢ ብጣዕሚ ይቅርታ ዛምበይተይ። ከምኡ እውን ኣሌክስ ብዛዕባ ደሲ ኣብ ስቶሪ እዩ ዝገለጾ። የዴዝ እጮኛ አሞራው ሰማይ ልብ የሚነካ ስቶሪም አድርጓል ማለት ነው። ማርያምን አስብ ነበረ ልጃችንን ስታይ እንደምትቀበይኝ። በተጨማሪም ደግሞ እንዴ ከምኡ እውን ሞኒካ ዝበለቶ። ሳይኮ ንሳይኮ ኮፍ ኢልክን እንዳሸንክን ህይወትክን ክትመርሓ ዘይትኽእላ፣ ኣብዚ ሶሻል ሚድያ ክትቅየራ ዘይትኽእላ፣ ኣብ ሓንቲ በቃ ኣይ ገንዘብ ኣኪብክን ኣይ ገለ ኣይ ተዛዊርክን ትሕቲ ክላራ እንዳነበርክን ኣወዳትክን። እሺ፣ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒው። ቲክቶክ፣ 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 ግደፈይ ተዳሉ፣ ንኻሊእ ሚልዮናት ኣሽሓት ይርኢሉ። በበ ተሓቢኡ ከይትህሉ ከይትብሉ፣ ዋላ ሳሙና ክገብረሉ እየ። ተሓቢኡ፣ ዘይከኣልኩም ተሓቢኡ ኣሎ ከይትብሉኒ። እዞም ከምዚ ዓይነት ሰባት ነዛ ዓለም ብዓወት እዮም ዝዛዝምዋ። ከመይ ዓይነት ሰባት? ኣነሲ ስጋቦ ይብለኩም ኣለኹ። እዚኦም ተጋሩ ኮመንቶም ክጥዕም፣ ካልኣይ ከዓ ከምዚ ምሸሎ ሪስፔክት ዘለዎ ኩሉ ግዜ። እሺ፣ እዚኦም እውን ካልኦቶም እውን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና እዩ። ኣይተዝሕላ ሃባ ነዳዲ ሸር በሎ። ሓዳሽ ሓበሬታ ካብ ኣይተ ገረእግዚኣብሔር ጊደይ። እሺ። ለዛ ጓለይሲ ልፈትሓ ጨጉራሲ 2500 ቅርሺ ክህብ እየ ይብል። ጨጉሪ መፍትሒ ድዩ 2500 ኢሉ ከሎ? መፍትሒ። ጨጉረይ እኮ እዩ። ጨጉሪ እሞ ንመፍትሒስ 2000 ክኸፍል። ኧረ 2500። እንታይ እኒአዎ ችግር? ኣብ ገዛ ኮፍ ክለልካ እኮ እየ ካብኡ ኣይወፅእ። ኧረ ውፅ ደገ ወላ ኣይሕሽን ፋዘር። ያ ግን ክኸድ እየ። ፅርግ በሊ። ፅርግ በሊ። ግዴታ። ክኸድ እየ ፋዘር። ሕደግ። ኣረ ኸታይ ትገብሪ እዩ። እናስሐካ እዩ ድሓረ። እዚኣ ትመስል ቆልዓስ ኣውፂኻ ትሰድድ። ኣረ ከም ባልዘራ ይሰርሕ። ክትኾን ነይርካ፣ ጎበዝ። ሕደግ ትኽክል። ፋዘር። ሕደግ ተናስሐካ። ልክዕ እዩ፣ ኣነ እውነተይ እዩ። እሞ እዚ ጨጉረይ እዚ ማመን ክፈትሖ? ትልእትየኪ ሰብኣይ ይፍትሐዮ። እ? መዓስ ተኣሲርካ? መዓስ ተኣሲርካ ነይርኹ? ናብ መን እኮ የበበወ? ታሁን ተኣሲርካ ጓለ፣ ዮር የፍትሕኺ። ሰብኣይኺ ኣይፍታሕኺ። ኣብ መሪዕኻኒ ዲኻ? እና ሎሚ ጓላት ባዕልኽን ኢኽን ደንበይ ተምጻ። ኣምጽእ ተለበሊ። ለኣና ደልቲ ይቐናኒ እዩ። ትኽክል። ወሪድ እዩ። ኣቦቲ ትኽክል። እያ። እ? ዘመን ኣመጣሽ ኮይኑ። ብዘመን ኣመጣሽ ይበል ኣና መን። ወለዲ መን ዘኪርኩም እዩ? የለን። ወይ ባባይ፣ ናፊቖምኻ እኮ እዮም ኸቐንዮም። እዞም ኣሕዋተይ፣ ጽቡቕ እኒኦኹም መመጽኤ። ትኽክል። ምንፋቕ ናፊቕና ኢና። እዚ ኣቦና ናፊቕና ኢና፣ ግን ኣጓላት ንቕርሺ ምቕባል ትገብሮ ዘለኽን ዘዴ መጨረሻ የብሉን። ቁም ነገር መጨረሻ ዘይብሉ። ጨጉሪ መፍትሒስ 2500፣ ቀኒና እኮ ካሊእ ንሰምዕ ኢና። ደቂ ዓበይቲ ቀኒና ካሊእ ብዙሕ ነገር ክንሰምዕ ኢና። ፋዘር። ፋዘር ዓፈና። እሺ። ህይወት ታሪክ ካባ ንገረኒ። ባይ ዝወደይ ሓደ ክልተ ክነግረካ እምበ ናየ ታሪክ ጸዊኻ ይውዳእ እዩ። ኣይውዳእ፣ የተወሰነ ክነግረካ ማለት እዩ። እሺ። እሞ ዝወደይ ናየ ታሪክ ከይተወለድኩ ትሒዙ እዩ ዝጅምር። ከይተወለድካ ኣነ ማለት ትሒዙ ይጅምር። ኣምዚ ሃማኹም ኣብ 9 ወርሒ ኢኹም ከይተወሊዳ። ኣኽንደይማ? 4 ወርሒ እየ ተወሊዳ። 4 ወይ? ታኹንኻ ማለት እዩ። ገና ካብ ደደይ ላሃለኹ 3 ወርሒ ምስ ገበርኹ፣ ልማዘር ውለድኒ ናበልክዋ፣ ማዘር ለጽናሕ 9 ወርሕኻ ኢኻ ትውለድ፣ ሃመልካ ኢኻ ኸዚ ትውለድ ላለትኒ። እንታይ ኣቸኮለካ ግን? 4 ወርሒ? ኣኽለኒ እዩ፣ ብእግረይ ክኸድ እየ ላበልክዋ። ኖኖ ተጸበ ይወልደካ እዩ ምስ በለትኒ፣ ኣነለ 4 ወርሒ ምስ ገበርኹ፣ ሽንቲ ቤት ምስ ኣተየት እየ ሞሊቐ ወጺአ። ባይ፣ ኧረ ፋዘር፣ ባይ ይኹንቲ፣ ትኽክል እያ፣ ባይ። ካብኡ ኸሺ፣ ካብኡ ውልድ ምስ በልኩ ለላ፣ ማዘር ንዓጥዋ ኣይጠዊ። ንዓጥዋ ኣይጠዊ። ብምንታይ ማዕበኻ? ተጨቃጨቅና። ድሕሪኡ ኣነለ መሪር ነገር እየ ልፈቱ፣ ጥወይ ደሊ እየ እናበልኩ ነይረ። ናይ ክርስትናይ ወጪ ለ ባዕለይ ክኢለዮ። 40 መዓልቲ ሙሉእ ቀትሪ ለይቲ ላበልኩ እየ ሰሪሐ። ረጃኻ። ናብ ቤተ ክርስቲያን ክጥመቕ ብእግረይ ከይደ፣ ብእግረይ ተመሊሰ። ባይ፣ ኧረ ሕደገና ፋዘር፣ ባይ። እንታይ ኮንካ? ባይ፣ በቃ ሕደጎ ይደሊ። ገና ክርስትና ለይሓለፍኩ። ኣረ ካብዚ ብላዕሊ ምቕጻል ኣለ ይኾን እዩ ፋዘር፣ እ? ካብዚ ብላዕሊ ተቐጺልካለ፣ ኣኽርስትናይስ ባዕለይ እየ ሰንዮም፣ እዞም ዕዱማት ማልካ ይቐሪ። ምቕጻል የድሊ። ኣይመስለኩምን? ባባ፣ ናይ ባንክ ኣካውንት ዘይትኸፍት? እንታይ ገብረለይ እቲ ኣካውንት? ሲሎ ጁባይ ዘይሕዞ ቅርሸይ። ኣይ፣ ትኽክል። መዓዝ ኢኹም ዘመናዊ ሰብ ትኾኑ? ህውከት። ስቕ በሊ፣ ነገረኛ። ባባ፣ ቅርሽኻ ኣብ ባንክ ተቐሚጥኻዮ እኮ ቅርሺ ይወልድ እዩ። ናብ መን ኸድካታ? ሓቁ እዩ። ኣነ ንባዕለይ ናይ ባንክ ኣካውንት ከፊተ እየ። ዋይ፣ እሞ ቅርሽኺ ወሊድልኺ ዶ? ኣይ፣ ምውላድ እኮ የወለደይ። ኤህ፣ ኣቲ ነቲ ኣካውንት ለመከላኸሊ ጥንሲ ተውሕጥዮ ኣለኺ ከይትኾኒ። ኣቸጊራትካ ድያ ንዓኻ ብመከላኸል፣ መከላከያ እናተጠቐመት ተቸጊራ ኣላ ማለት እዩ። እ? ናብ ባንክ እንድሕር ሓሊፋ ኣቸጊራ ኣላ ማለት እዩ። ገዛ፣ እ? ኣብ ገዛ ኣቸጊራ ኣላ ማለት እዩ። ትግራዋይ ስለ ዝኾንካ ከፍቅረካ ኣይክእልን እየ። ጽንሒ እባ፣ ብጣዕሚ እኮ እየ ለፍቅረኪ። ኣይተፍቅረኒ። ንምንታይ? ንዓኺ ዘይምፍቃር እኮ ኣይከኣልን። ትግራዋይ ስለ ዝኾንካ ከፍቅረካ ኣይክእልን እየ። ረጃኺ፣ እንታይ ማለት እዩ እዚ ኸ? ማለት ትግራዋይ ኣየፍቅርን ድዩ? የፍቅር እባ ወድኖ። የፍቅር እባ፣ ካብ ምሒር ምፍቃር እውን ህይወት ዝህብ ፈቃሪ እዩ። ንምንታይ ደኣ ናይ ፍቕሪ ሕቶይ ዘይተቐበልክኒ? ምኽንያቱ መንእሰይ ትግራይ ዘመን ካብ ዘመን ንጦርነት ስለ ዝሕጸ። ምኽንያቱ ጽባሕ ንግሆ ፍቕሪ ምስ ጀመርና ከም ዘይትስዋእ ዋስትና ስለ ዘይብለይ። ሓወይ፣ ኣፍቃሪየይ፣ ወዲ ዓደይ ኮይንካ መስዋእትኻ ክቕበሎ ስለ ዘይክእል። ቢያንስ ቢያንስ ወዲ ዓደይ ኮይንካ ሓዘነይ ከቕልለይ እደሊ። በጃኺ እባ ቁስለይ ኣይትተንክፍኒ። በጃኺ እባ ሓዘነይ ኣይተዘክርኒ። መናእሰይና ኣብ ስደት፣ ወለድና ኣብ ጭንቀት፣ ተፈናቐልትና ኣብ ኬንዳ ከም ዘለዉ ረሲዐ ከይኮነስ፣ ለኣኺ ለለኒ ፍቕሪ ሓያል ስለ ዝኾነ እዩ። ስለ ዝበርትዐኒ እዩ። ከፊኡኪ ሰላም መጽዩ፣ ሰላም መጽዩ ጎጆይ፣ ጎጆይ ደቢሑኪ ጸሓይ ወጽዩ፣ ጸሓይ ወጽዩ ጎጆይ። በቲ ዝኸድዎ ዘለዉ ኣካየድ እኮ፣ ደው ኢልና ኢና ከቕሪና። እዞም ሰባት እዚኦም ቁም ነገር ኣየግብሩናን። ደው ኢልና ኢና ነቐሪ ወዳት። ኣይኮነ ድዩ? እዚ ቪድዮ እዚ በቃ ትኽክለኛ ዝኾነ ሂስትሪ እዩ። በቃ በቲ ሕዚ ንኸዶ ዘለና መንገዲ እንድሕር ቀጺልና ኣወዳት ቁም ነገር ዝበሃል ኣይንገብር እዩ። ደው ኢሎም እዮም ከቕሩና። ኣይኮነ ድዩ? በላይ ሌባ። እሺ። ኣለኻ ዶ በርሄ? በርሄ፣ ኣለኻ ዶ እታ? ሄሎ። ሰብ የብላን ገዛ። ናበይ ደኣ ከይዱ ገዛ ጋሕ ኣቢሉ? ወለከ ሄሎ። ወይለከ ሽሻ። ወይለከ ሽሻ። ወይለከ ሽሻ። ዋ፣ በላይ። ኣታ። በላይ ሓወይ። ዋ፣ ዋ፣ ኣታ ናበይ ኢልካ ዘይተይ? ዘይቲ ድዩ? ሄሎ። ትርእየኒ ኣለኻን ዘይቲ ምዃኑ። ኣነ ደኣ ለይቲ ሽንቲ ቤት ከይትወጽእ ፈሪሕኻሲ፣ ሽንቲ ማይ መሊእ ዝሓደርካዮ ረጃኻ። ክሰልካ ኢለ። ጣራኻ ንኻሊእ ወሎ፣ ወቲ ጸፋቕ ሌባ። እዝዎ። ንሓደ ሓደ ሌባ እኮ ያው ንምሽፋን ዝገብርዎ ነገር ገዲዱ እዩ ዘስሕቐካ፣ ገዲዱ እዩ ዘስሕቐካ። ሽጋራ ሙድ ሙድ ዶ ክነግረክን? ሓንቲ ጓል ክጠብስ ደልዩሲ እንታይ እኒኤዋ? እንታይ እያ ትሰርሕ? ቤተሰባ እንታይ እዮም ምናምን ኢሉ ለፃሪ። ስለለዎ ወድኸ ኩሉ ነገር ናይ ቅርሺ ጣዕሚ ኩሉ ስለዝፈልጦ ማለት እዩ። ኣደ ደቀይ ትኹን ድያ? ምሳየ ትኹን ድያ? ምሳየስ ክትነብር ትኽእል ድያ? ጸባያ ከማይ እያ ኢሉ እዩ ለፃሪ ማለት እዩ። ኣቶም ሃምኡ ትብሉ ግን ማለት እዩ። ሼም እሺ ዶ? እንታይ ገይሮም? ዝጀመረ ወለድና ለ ክነግረካ ብእንታይ ተንብራ ትኽእል ኢልካ ልትጥየቕ ንስኻ ኢኻ። ጠንኪርካ ስራሕ። ዋላ እቲ ስራሕ ኣይኮነ፣ ካብዘን ክሰርሓ እኒአወን ኢለ ልኣምን ጓል ሓደ እየ ኣነ። ምክንያቱም ኣብ ማንም ኢድ ተጸባይ ትኾን የብላይ። ባዕላ ሰርቫይቭ ትገብር እኒአዋ ልብል እየ። ወዲ ኢላ ከይኮንስ ጀግና። ኣነ እውን ከምኡ ትብል ጓል ኣንስተይቲ ባይ ዘ ወይ ይደሊ። በዚ ኣጋጣሚ። ትሰርሕ እኒአዋ በሃሊት እየ። ትኽክል። ጓልሲ ልዕሊ ኩሉ እኹልቲ እያ። ክነግረካ ማለት እዩ። ንሳ እያ ፍረ ጻማኻ ተርእየካ፣ ጠኒሳ፣ ሓሪሳ፣ ብዙሕ ስቃይ ሪኣ። ንሳ እያ ኩሉ ነገር ደስታ ትህበካ ትኽእል። ጓልሲ እሱስ እኹል እዩ። እኒአዋ ድዩ የብለይ፣ ለብለሲ የብለይ። የድልያይ ክነግረካ ማለት እዩ። ያው እቲ ዋና መሰረት ክኸውን ዘለዎ ወዲ ተባዕታይ ሰሪሑ ክመጽእ ከሎ ጓል ኣንስተይቲ ደቃን ገዛን ብደንቢ ክትሕዝ ከላ እዩ እቲ መልክዑ። ያው ከም ሓሳብ ሃብናዮ ማለት እዩ። ሰሪሓ ተኣትወት እውን ዝጸልኦ ተኣምር ኣይኮንኩ፣ ግን እቲ ዋና መሰረት ኣብ ሃይማኖታ ጎበዝ ክትከውን እኒኣ ጓል ኣንስተይቲ። ወዲ ተባዕታይ ለ ናብ ሃይማኖታ ኣጥብቕ ኣቢላ ትሕዝ፣ ገዝኡ ለ ብደንቢ ስርዓት ትትሕዝ ጓል ኣንስተይቲ ተትኾን ተመራፂ ይኾን። ደቃ እውን ብስርዓት ትዕቢ ጓል ኣንስተይቲ ቀዳማይ መስፈርት ክኸውን ዘለዎ እዚ እዩ። ቀፂሉ ያው ተሰርሐት ፅቡቕ፣ ተዘይሰርሐት ለ እኛ ያክል ችግር ዘለኒ ኣይኾነ ኣይመስለኩምን? ደቂ ዓደይ፣ በዚኣ ቆንጆ ደርፊ ድማ ክጋብዘኩም። ፍትሕቲ ንበል ብሓባር፣ ደቂ ዓደይ። መን እዩ ረ እዚ ሽሙ? ሰዓረ። ባይ፣ እታ እንታይ ኢኻ እስኻ ኸ፣ እንታይ ኢኻ ገበር ትብለና ኣለኻ? እንታይ ኢኻ 19 ደቂ ዓዲ፣ ደቂ ዓዲ ትለኻ? ይኾናይ፣ ይኾናይ እስቲ፣ ደቂ ዓዲ ይኾናይ። ይኾናይ። መሓረና ባ፣ እንታይ ኢኻ ትውጠጥ ኣለኻ? መሓረና ስለ ዝገየር። ውጥጥ። ኸዲ ደቂ ዓድኻ ኣለሽ። ያው ኸዚ ኋላ ሓደ ነገር ተደጋጋሚ ባይዞ ይስልች እዩ። ተደጋጋሚ ሓደ ዓይነት ነገር ክትናገር ከለኻ ነቲ ሰብለስ ትስልችዎ ኢኻና። ሰዓረዋ ቅይር እናበልካ፣ ስታይልማ ንእሽን ቅይር እናበልካ፣ ኣመሓሳቢ ክመኽረካ። እስቲ ደቂ ውቕሮ ክልተ ውላዕለ ኣለኹም ዶ? እዛ ቪድዮ ንዓኹም እያ። ቆሎ፣ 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 ወዲ ውቕሮ ዓደይ ይጽውዐኒ ኣሎ። ኣነማ መንደረይ ዳሩፋኤል ነይሩ፣ ግና ኢሎምኒ ካልእ እዩ ሰፈሩ። ሕዘር ደማ ባዕለይ ክእልሾ ግዲ፣ ወዲ ክልተ ውላዕሎ እቲ ሕያዋይ ወዲ። ውቕሮ እዩ ገዛይ፣ እንተፈሊጥካኒ፣ ኣበዩ ሰፈርካ በል ተደሃየኒ። ፓሪስ ሰፈር ዲኻ፣ ናይ 27 ወይስ ዓዲ መስቀል ምስ መተዓቢተይ? ስዋ ትፈቱ ኢኻ ክበሃል ሰሚዐ፣ ማእኸል 01 ብእግረይ መጺኤ። ለለ ዘወር ኢለ፣ ዳማርያም ስዒመ፣ ጨርቆስ ውቕሮ ከይደ በይነይ ተሳሊመ። ምልስ ኣብ ምባለይ ጉድ ባሕሪ ከይደልኻ፣ ለዕበየካ ሩባ ደሃይ ጠይቐልኻ። ተናገር ጉድ ባሕሪ፣ ለዕበኻዮ ወዲ ጥዑም መኣዝኡ፣ መሪሕኻ ሰደኒ፣ ኣበይ እዩ ገዝኡ? ቬጋስ እዩ ግዲ፣ ትልጠየቕክኹም መልክዐኛ ወዲ። ኣግኣዝያን ዶ ይኾን ለዓበየሉ ኢለ፣ ብንዳባ መልኣኩ ዝኹላይ ኾሊለ፣ እንካብ ሰኣንክዎ መናሃርያ ከይደ፣ ቆሎ እናሸጠ እንተረኸብክዎ። ንዒ ቆሎ ሓዚ ሽኮሪና ኢሉ እንተለለየኒ፣ ገጸይ ሪኡ ባዕሉ። ፎሎው። ወዲ ውቕሮ ኣለኻ ዶ? እዚ ግጥሚ ንዓኻ እዩ። ንወዲ ውቕሮ ብቻ፣ ንወዲ ውቕሮ ክልተ ውላዕሎ። እዚ ግጥሚ ንዓኻ እዩ። እና ከመይ ሪኢኹሞ ግጥሚ? ከመይ ሪኢኹሞ? ይደገም ዶ? ፓርት 2 ይቐጽል ዶ? እስቲ ኣብ ኮመንት። ቲክቶክ፣ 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 ግደፈይ ተዳሉ፣ ንኻሊእ ሚልዮናት ኣሽሓት ይርኢሉ፣ ዝፖሰቶ ቪድዮ ቫይራል ዝወጸሉ። ቫይራል የውጽእ ኢልካ ወድኖ። ነገረና ሓቁ እንተ ተፖሲቱ፣ እንተ ተለቒቑ፣ 300 ቪው ደው ዝብል ደሪቑ። ኣጆኻ፣ ኣጆኻ። ጨነቐና፣ ቫይራል ዘይወፅእ ተፖሰትና፣ ፎሎው እስኪ ግበሩ ብቕንዕና። ናይ ቲክቶክ ጽላለ ይላል። ናይ ቲክቶክ ጽላለ ይላል። ዘናሲእኩም ረእይዎ። መዓሪተየ፣ መዓሪተየ፣ መጺኺ እንዳ ረኣየኒ ሃለዋተየ። ኣበይ ኣለኺ? እዋን ኮይ። ዝድረፈልኪ ዘሎ ጓል። ኣይ። እንታይ እሞ ክንገብር? እንታይ እሞ ክንገብር? ኣየ ግዜ ጠፍናቕ። ኣየ ግዜ ጠፍናቕ። መዓሪቱ፣ መዓሪቱ፣ ኣበይ ኢኺ እኒኺ? ኸይድኪ እስቲ ሃለዋቱ ኣረጋግጺ፣ ቸክ ግበሪ። እምበር እኳ ከምቲ ዝሪኦ ኣለኹ፣ ያው ኣብ ጽቡቕ ኩነታት እዩ እኒኤ። ሰብ እንዳበልዐ፣ እንዳተዘናግዐ እንድሕረሉ፣ ያው ህይወት ኣይኸበደን፣ ህይወት ኣይመረረን። በቃ ከምቲ እንዳላዕኻ፣ እንዳሰሓቅካ፣ እንዳተጫወትካ፣ ከምዚ ዓይነት ተልዩ፣ በቃ ከምቲ ዝረአ ተኾይኑ፣ ምንም ህይወት ዝኸበደካ ኣይትመስልን ወድና። ሃለዋትኻሲ ጽቡቕ እዩ እኒኤ። እና ቤተሰብ፣ እዚ ካብ ራናውን ናብቲ ዝቕጽል መደበይ ክወስደኩም፣ እሱ እውን ኣሌክስ ብዛዕባ ደሲ ኣብ ስቶሪ ዘእተዎ ጽሑፍ ክጋብዘኩም። የዴዝ እጮኛ አሞራው ሰማይ ልብ የሚነካ ስቶሪም አድርጓል ማለት ነው። ማርያምን አስብ ነበረ ልጃችንን ስታይ እንደምትቀበይኝ፣ በተጨማሪም ደግሞ እንዴት እንደምወዳት እንድታይኝ፣ ግን ምንም ማድረግ አልቻልኩም። ልጅነት አጠቃኝ፣ ጊዜም ረፈደብኝ። ነገር ግን እንዴት እንደምወዳት እወቂ። ነገር ግን እናቴም አሁን እየወቀሰችኝ ነው፣ ግን ምንም ማድረግ አልቻልኩም። ምን ማድረግ እንዳለብኝም ግራ ገብቶኛል በማለት ሀሳቡን እንግዲህ በስቶሪ አጋርቷል ማለት ነው። ያው ቤተሰብ ከም ተሰማዕኹም ይመስል ንደሲ ንኣዲኣ መቸስ ከም ዝሞተት ዝፍለጥ ኮይኑ ከም ዝዓረፈት ንደስን ንፈተውታን በዚ ኣጋጣሚ ጽንዓት ይሃብኩም ክብል ይፈቱ። እዚ ካብ ራናውን ብዛዕባ ኣሞራ ሰማይ ተወሳኺ መደብ እኒ ክጋብዘኩም። ሰብ እንድሕር ሞይቱሲ ነቲ ዝሞተ ሰብ መንግስቲ ሰማያት ዋርስካ ኢልና፣ ነቲ ቤተሰብ ከዓ ፅንዓት ሃብካ ኢልና ንክንዓፅዎ ዘለና። መጀመርታ እዞም ክልተ ፍቁራት ሰብ ሕጂ ኣብ ውላድ በፂሖም ዘለዉ ኣሕዋትና ንክወልዱ ሬዲ ዘለዉ ማለት እዩ። እንታይ ንባለ ንዕኦም መልእኽቲ እያ። ንሕና ጨካናት ኣይንኹን በጃኹም ኢልናኩም። ደቂ ሰባት ጨካናት ኣይንኹን። ሰብ እንድሕር ሞይቱ ኦሬዲ ሞይቱ እዩ። እንታይ ንክብል እየ በዚ ኣጋጣሚ ማለት እዩ፣ ልብና ገርህ እንከሎ ግን ድማ ነውፅኦ ቃላት ነውፅኦ፣ መልሓስ ዓፅሚ እንደይብላ እንከሎ ዓፅሚ ሰብ ከም ዝሰብር ክንፈልጥ ኣለና። እዞም ሰባት እዚኣቶም እዞም ክልተ ፍቁራት ብጣዕሚ፣ ንኣሽቱ እዮም፣ ንኣሽቱ ከዓ ንብሎም እና ልዕሊ ዕድመ እዮም፣ ግን ኣብ ሓዳር በፂሖም ደስ ዝብለካ ፍቅራዊ ህይወት ዝሓለፈ ህይወት ናቶም ከዓ ሪኢኹሞኹም ኣብ መንጎ ምግርጫው ነይሩ። እዚ ድማ ኣብ ማንም ሰብ ዘሎ እዩ፣ ኣብ ሶሻል ሚድያ ስለ ዘይወፀ እዩ ማለት እዩ። ግን እንታይ ክብል ደለየ፣ እዛ ሓፍትና ምስክነይቲ ሕጂ ነፍሰ ጾር እያ ዘላ፣ እግዚኣብሔር ብሰላም ገላግላ። ኣብ ርእሲ ቃንዛኣ ቃንዛ ንክትውስኹ ትዛረቡ ዘለኹም፣ ዝሓለፈ፣ ቪድዮ እንዳምፅኹም ፖስት ትብሉ ዘለኹም ንዓኣኹን ንዕኡኹን፣ እዞም ቆልዑ እዚኣቶም፣ ንክትመውት ኢሎም ኣይኮኑን ዝዛረብዎ ዘለዉ። ንሕና ሕጂ ምስ ሓደ ሰብ፣ ኣነ ሕጂ ምስ ቤተሰበይ እንድሕር ድቋየቕ ኮይነ ድበኣስ ኣለኹ እንድሕር ኮይነ ንክሞት ይኮንኩን ዝዛረብ ዘለኹ። ኣለና እዩ ዝመስለና ኩልና ማለት እዩ። ግን፣ ልቡ ሰብ ንምትንካፍ ብህይወት እንከሎ ሰብ ካልኣይ ግዜ ንክትቆርሎ ንዝሞተ ሞይቱ ኢልካ ኣኸንዲ ትሓዝንሲ ነቲ ብህይወት ዘሎ ሰብ ከኒ ናይ ሕልና ቅትለት ትገብረሉ ዘለኻ ተሰብሉ ዲኹም? ሰብ ምስ ሞተ እንታይ ክገብረልኩም ምስኪን ኢልኩም ትዛረቡ። ስለዚ በጃኹም ደቂ ዓበይቲ እዚኦም ቆልዑ እዚኣቶም ልዕሊ ማንም ንሶም እዩ ሕጂ ዝብፅሖም። እቲ ሰብኣያ ይኹን ንሳ እታ ጓል ይኹን ኣብ ሓዘን እዮም ዘለዉ። ዝሓለፈ ህይወቶም ኣምፂኹም ፖስት ኣይትበሉ። እንታይ እዩ ዝገብረሎም? ዋላ ምንም ኣይገብረሉምን። ምንም። ንክትሞት ኢሎም ኣይኮኑን ዝዛረቡ ዘለዉ። ኖርማል እኳ እዩ። ባእሲ ኮኒ ዘጋጥም እዩ ኣብ ደቂ ሰባት። ኣብ ቤተሰብ ብፍላይ የጋጥም እዩ። ዝኾነ ሰብ ባእሲ የጋጥም እዩ። እንታይ ደኣኒ እቲ ባእሲ መምሃሪ ክኾነልና እንድሕር ሕጂ እውን፣ ክነፅንሖ የብልናን። ምስ ቤተሰብና ተባኢስና ኢልና፣ ብኡ ጌርና ክንጠፍእ የብልናን። ደኣ እምበር ባእሲ ንክመውት ኢልካ ኮንኳን ብሰንክኻ ብሰንክኸ ዝበሃል ነገር የለን። ሰብ ንክመውት ኣይኮንካን ትዛረቦ። ሞት ዝፈትዎ ሰብ የለን። ጨካን ሰብ ከማን ንክመውት ክስታይ ኣይገብረካን እዩ። ስለዚ ነቲ በዓል ቤታ ይኹን ነዚ ኣሌክ ንዓ ነታ ደይዚ ይኹን ፅንዓት ሃብኩም እንዳበልኩ በዚ ኣጋጣሚ ፕሊስ በጅኹም ሰባት ፖስት ዝሓለፈ ብሰንኮም ኣይኮነን። እግዚኣብሔር ስለ ዝደለያ ከይዳ እዛ ሰበይቲ። ብሰንኪ ወላ ሓደ ሰብ ዝመውት ሰብ የለን። እንትርፎ ቀቲልካዮ ሰብ እንድሕር ተደይ ኮይኑ ማለት እዩ። ስለዚ እንተኾነ እታ ቆልዓ ኣብ ደገ ስለ ዝዓበየት ከምዚ ናትና ኣተዓባብያ ኣይኮነት ንዓብያ፣ ዋላ ከቢድ ሓዘን ይሰማዓያ፣ ልባ ተሪር ክኸውን እግዚኣብሔር እርዳእያ ይብል ማለት እዩ። ንሱ እውን እግዚኣብሔር ይርዳእዮ ካብ ሕማቕ ነገራት፣ ኣብ ሶሻል ሚድያ ካብቲ ሞት ንላዕሊ ንሱ እንድዩ ሕልናኻ ክስታይ ዝገብረካ። ኣጆኻ በርትዕ። ሓንቲ ቃል ክብለካ ግን ዝኽእል ነታ ሰበይትኻ ኣብ ጎና ክትከውን ዘለካ ሓደ እስኻ ጥራሕ ሓላፍነት ትወስደላ ዘለካ። እስኻ ስለ ዝኾንካ ክቡር ሓወይ ጽንዓት ሃብኩም። በጆኹም ፖስት ትብሎ ጠጠው ኣብልዎ። ትኽክል። ሞት ሪጋ እያ። እሳ ከይዳ ኣላ ቀዲማትና፣ ንሕና እውን ጽባሕ ንግሆ ኣይንፈልጥና፣ መዓልትና ኣይንፈልጣን ኢና። ስለዚ ኣይንመካሕ ብሞት። ስጀመር ኣብ ዘይ ጉዳይና ጠብለቕለቕ ኣይንብል። ኣነ ብስሩ ኣነ ቀዳማይ ነገር ክዛረቦ ዝደሊ ጉዳይና ኣይኮነን፣ ናህና ጉዳይ ኣይኮነን። እዚ ግን እንዳምፀና ናይ ቀደም ዘየድሊ ነገራት ምፖሳት ተገቢ እውን ኣይኮነይ። ናይዛ ሓፍትና ምኽሪ እውን ብጣዕሚ ደስ ዝብል። ልዕሊ ማንም እስኻ ኢኻ ትቐርባ፣ እስኻ ኢኻ እውን ኣብ ጎና ክትኾን ዝግበአካ። ኣሞራ ሰማይ ንዓኻ እዩ። ትሕቲ ክላራ እንዳነበርክን ክትዛወራን ኢና ክና ይንፈልጥ ገለ ኢና ክና ይፈልጥ ኣልዕሉ ከምልሱና መጠይር መጠይር ለዘብስ። ሞኒካ። ኣይ። ዋዜ ደበሌር ለዘብስ ንለዘብስ ከባቢ በቃኒ ከረፍሕ። ገረም እባ። ተተነኹን ይኹኻ ኣወዳት ምስ ገሓፉኻ ዓድና ተመዝብና። ደቂ ተባዕትዮ ክጠፍኡ ኣለዎም፣ ነቃጸት ምጥሪ። እዛ ቃል እዚኣስ ክትከስተኪ፣ ከይልዕልክያስ ምሕላፍ ዘይትኽእሊ። ዶክተር ክሱና ንበሩልና፣ ደቂ ኤርትራ ፌሚኒዝም ትበሃል፣ ነገ ጸይል ገሊጻታ እዛ ጓል ሕጂ ሪኢኹም ኢኹም። ፌሚኒዝም ማለት መሰል ደቂ ኣንስትዮ ዝተሓለወ ኮይኑ፣ ኣብ ህይወት፣ ኣብ ሓዳር 50-50 ኢላትኩም፣ 50-50። እሱ ሕግዘካ፣ እስኻ ትሕግዞ፣ እንዳተሓጋገዝካ ተኸባቢርካ ትነብር። እንተዘየለ፣ ስቕ ኢልካ ኮፍ ኢልካ እንዳሸንካ ሽንቲ ሕሪት እልፊ ሳይኮ ንሳይኮ ኮፍ ኢልክን እንዳሸንክን ህይወትክን ክትመርሓ ዘይትኽእላ፣ ኣብዚ ሶሻል ሚድያ ክትቅየራ ዘይትኽእላ፣ ኣብ ሓንቲ በቃ ኣይ ገንዘብ ኣኪብክን፣ ኣይ ገለ፣ ኣይ ተዛዊርክን፣ ትሕቲ ክላራ እንዳነበርክን፣ ኣወዳትክን ጸዱ ክትዛረባ ከለኽን ግን፣ ዋ፣ ኡርድን በቃ ድሞተስ መይቲ ኢና። ስለዚ፣ don't waste your time። በቃ፣ don't waste your time ኢና ዝብል። ተዛወራ ውጻ። ተተዛዊርካ እዩ ዝርከብ ዲኻ ክትብል ደሊኺ ሞኒካ? እ? ደቂ ዓበይቲ፣ ናይ ሞኒካ ቃላት ብደንቢ ክትሕዝዎ ይግባእ። ኣነ ገዛ ክመጽእ ከለኹ ወይ ገዛኹም ክመጽእ ከለኹ፣ ንዓናትኩም ተነጺፉ ዶ ኣይተነጸፈን፣ ክዳውንትኹም ተዓጺፉ ዶ ኣይተዓጸፈን፣ ክንደይ ረሳሕ ድስቲ ኣለኩም ወይ ዘይተሓጸበ ኣቑሑት ኣለኩም፣ እንታይ እዩ ሳሎንኩም፣ መንደቕኩም ወይ ቴሌቪዥንኩም እንታይ ይመስል ክርኢ ይኮንኩን ዝመጽእ። ኣነ ናብ ሓደ ዘቐርቦ ሰብ ክኸይድ ከለኹ ወይ ከዓ ናብ ሓደ ዝፈትዎ ሰብ ክኸይድ ከለኹ፣ ናብቲ ገዛ ክኸይድ ከለኹ ናይቲ ሰብ ድሕንነት ወይ ከዓ ናይቲ ሰብ ደሓን ምዃን ኣጨኒቑኪ ኢኺ ትኸዲ። ወይ ከዓ ምስኡ ከዕልል ወይ ምስኣ ከዕልል ጽቡቕ ግዜ ከሕልፍ ኢሉ ነንሕድሕድና ኢንካሬጅ ክንገባበር ገለ ገለ እየ ዝኸይድ እምበረይ ናይ ሰብ ገዛ ክርኢ ብዙሕ ግዜ ኣይከይድን። ንባዕለይ ዋላ ዝገርመኒ ብዙሕ ግዜ ኣብቲ ገዛ እንታይ ኣሎ ኣየስተውዕልን እየ። ብጣዕሚ እየ ኣብ ከምዚ ነገር ዘየስተውዕል። ዝኾነ ነገር ይርኢ ምሽ ከምዚ ኣሎ ሓደ ሓደ ሰብ ከምኡ ባህሪ ዘለዎ እትው ኢሉ ናብ ሓደ ገዛ ሲ እቶም ገዛ ወይ ንክሽነ ምስ ከዱ ወይ ዋላ ከማን ኣብ ቅድሚኦም ከምዚ ኢሉ ነቲ ገዛ 360 ዝዘውር ዝኾልል ማለት እዩ። ሕማቓን ጽቡቓን ዝኾልል ማለት እዩ። ኣነ ኖርማሊ ከምኡ ዓይነት ባህሪ የብለይን። ናብቲ ገዛ ናብቲ ሰብ ክኸይድ ከለኹ ደሓን ድዩ እቲ ሰብ ከመይ ኣሎ ንኽሪኦ እየ ዝኸይድ። ነቨር ከኣ ኣብ ህይወተይ ሙሉእ ንሰብ ገዝኡ እንታይ ይመስል ጽቡቕ ይኹን ሕማቕ ጃጅ ገይረ ኣይፈልጥን እየ። ዋላ ነቲ ሰብ ጽቡቕ ኮይኑ ውይ ከኽፍቶ ገዛ ክጽብቕ ገለ ኢለ ኤግዛጅሬት ገይረ ተዛሪበ ኣይፈልጥን እየ ንዋላ ሓደ ሰብ ማለት እዩ። ምኽንያቱ ኣነ ከይደ ኣለኹ ናብቲ ገዛ፣ እቲ ሰብ ንዓይ ዝግባኣኒ ኣቀባብላ ገይሩ ተቐቢሉኒ ኣሎ። ገጹ ጥራይ ፋሕሹው ኮይኑ እንድሕር ተቐቢሉኒ፣ ጽቡቕ ኣዕሊልና ስሒቕና ተጻዊትና እንድሕር ከድና፣ ድሕሪኡ እቲ ገዛ እንታይ ነይሩ ከመይ ኣይዝክሮን እየ። ብዙሕ ሰብ ኣብዚ ሕጂ ግዜ ብዙሕ ሰብ ዝስከፍ ሰብ ንኸይመጾ፣ ዋላ ነቲ ሰብ እናፈተዎ ንኸይመጾ ዝስከፍ ግን ጃጅ ምግባር ፈሪሁ እዩ። ብፍላይ ኣደ ቆልዓ ተኾንካ ዋላ ሲንግል ኮይኑ ሳምታይምስ ሰብ ክስልችዎ ይኽእል እዩ። ኩሉ ነገር ፐርፌክት ዘይክኸውን ይኽእል እዩ። ገዛኻ ገዛኻ እዩ፣ ገዛኻ ገበናኻ እዩ። ድሌትካ ክትከውን ትኽእል ኢኻ። ተደሊኻ ጸረ፣ ተደሊኻ ዝኾነ ክትከውን ትኽእል ኢኻ። ነቲ ናትካ ሲትዌሽን ሰብ ክርድኦ ከም ዘይክእል ስለ ትፈልጥ ሓደ ሓደ ግዜ ንሰብ ካባኻ ተርሕቖ ኢኻ። በቃ ምሻሉ ከምዚ፣ ብፍላይ እንድሕር ማራ ፐርፌክት ክኸውን ዝደሊ ሰብ እንድሕር ኮይኑ እቲ ዝቐርቦ ሰብ ከምዚ ምጽእ ኢሉ ነገራት፣ ገሊኡ ሰብ ኣሎ፣ ሕዉስ ሰብ ኣሎ፣ በቃ ደስ ዝብለኒ ሰብ፣ ሓንቲ ኣላ ኣብ ከባቢይ ከምኡ። ድሕሪ መጺኣ ዝኾነ ነገር እንድሕር ጎደሎ ሪኣ ወይ ከዓ ዝኾነ ዝሓጸበ ኣቑሑት እንድሕር ሪኣ ድዩ ወይ ዝኾነ ነገር እንድሕር ሪኣ ኣይትጋየሽን እያ። በቃ እስኺ ከምዚ ግበርልና፣ ቡን ግበርልና፣ ኣነ እዘን ኣቑሑት ክሓጽበን እየ። ከምዚ ግበርልና እስኺ፣ ኣነ እዚአን ከምዚኣ ክገብር እየ፣ ገለ መለ። ሶ ኣነ ኸዓ ዝኾነ ነገር ኣብቲ ገዛ ከይድ ከለኹ ከዓኒ ከምኡ ገብር ማለት እዩ። ኣብቲ ገዛ እንድሕር ዝኾነ ነገር ጸኒሕኒ ኣነ እልል ከብሎ ከለኹ እሳ ከይዳ ምሳሕ ትገብር። ኣነ ዝኾነ ነገር ክገብር ከለኹ እሳ ከይዳ ገለ ትገብር። ሶ ከምዚ ዓይነት ሰብ እንድሕር ንሰባት ኮምፎርተብል እንድሕር ኮይና ሰባት ካባና ኣይሃድሙን እዮም ወይ ከዓኒ ሰባት ክመጹና ከለዉ ኣይንጭነቕን ኢና። በቃ ንሕና ገለ ገሌና ሰባት በቃ ሰባት ሲ በቃ መጺኦም ክሳብ ዝወጹልካስ ኣጨነቕቲ ሰባት ኣለዉ። በቃ ኩሉ ነገር ተረዲእናኪ ኢና። ኣብ ገዛ ሰብ ገዛ ከድካ ኩሉ ነገር ክትርኢ ኢልኩም ትኽክል። ተረዲእናኪ። ሓሳብ ብጣዕሚ ብጣዕሚ ደስ ዝብል፣ ንብዙሕ ሰባት ኣሰከፍቲ ሰባት እኒኹም። ባይዘወይ ሓቃ እያ። ብጣዕሚ ኣሸቕረርቲ ዝኾንኩም ሰባት ኣለኹም። መጺኹምማ ጉዳይኩም ኣይትገብሩን። ስለ ናትካ ሕመቕ፣ ስለ ናትካ ጉድለት ዘእልሹ እኒው። ብስሩ ብትኽክል ማለት እዩ። ናትካ ጉድለት፣ ናትካ ጥፍኣት ሲ እታ ገዛስ ኣምታ ዘለታ 360 ዲግሪማ ይዘርዋ። ናይኻ ጥፍኣት ንኽርእዩ። እስኻ ድማ ነቲ ጥፍኣት ንሱ ንምሽፋን ተብተብ ትብል ወይ ከዓ ዝኾነ ነገር ትገብር። እና ከምዚ ዓይነት ኣይንኹን ኣሕዋት። ጉዳይና ንግበር። ሰብ የትም ግዜ ኩሉ ግዜ ረዲ ክኾን ይኽእል። እዞም ኣብታ ዓራት ጋደም ክትብሉ ከለኹም ሻዕ ሻዕ ድቃስ ትመጻኩም ሰባት ግን ተዓድልኩም፣ ተዓድልኩም። ኧረ ኣለዉ፣ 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 ብእውነት። ሙሉእ ለይቲ ጠጠው ኢለ ሓዲረ፣ ኣብታ ንጎ ክትብሉ ከለኹ ትመጻኒ ድቃስ ኣላ ክትረግም መዓት። ውይ፣ ኣነስ። ብእውነት ሓደ ሓደ ሰባት እንታይ ድዮም እኒኦም መሲልኩም? ቤተሰብ ወይ ፊልም ክትርኢ ኢልካ ወይ ዝኾነ ነገር ብሓደ ትድቅስ እሞ ድሓር እታ ስልኪ እኮ እስኻ ኢኻ ሒዝካያ እኒኻ። ኣለዉ ናልካ ናራእኻ ናራእኻስ ጭራሽ የለውን ንሶም ደቂሶም። ከምዚ ዓይነት ሰባት ኣየናድዱን? ብጣዕሚ እባ የናድዱ። ኣነ ዝደለ ሰብኣይ ፌክ ክኸውን ረአዩ፣ ረአዩ። ኣነ ፌክ ኣይኮንኩን፣ ፌክ ጽሪት ኢኺ። ኣነ ብዘይ ሜክኣበይ፣ እቲ ኣነ ዝደልዮ ሰብኣይ ከዓ ተኳሓሒሉ ወይ ከዓ ዘይምስ መሲሉ ከይመፀኒ። ረኣየኒ። ኣነ ዝደልዮ ሰብኣይ ከምዚ ዓይነት ክኸውን ኣለዎ። ፌክ ዘይኮነ። ምሕሳቡ መፍርሕቲ ክመልክዕ። ናይተዩ። እወ፣ ክትመርዓወኒ ትደልዩ። ፌክ ኣይኮንኩን። ቅድሑ። በበ ተሓቢኡ ከይትህሉ ከይትብሉ፣ ዋላ ሳሙና ክገብረሉ እየ። ተሓቢኡ፣ ሜክኣፕኩም ተሓቢኡ ኣሎ ከይትብሉኒ። ኣረ ኣሚንናኪ ኢና፣ እስካዕ ክንደይ ትጭነቒ። ኣነ ክልሸልኪ ብወገንኪ ሰብኣይ ብቻ። ፌክ ማዕታን ሰብኣይ ከይረክብ፣ ፌክ ዝኾነ ገጽ ከይርኢ የብለይን። ረኣይ ንበል ሕጂ። እቲ ዝመጻኒ ሰብኣይ ከኣ ሓቀኛ ዝኾነ ክዓጽወ። ጸጉሪ ዓይነይ እዚአን እየን። ፈቲኻ ኣረ ኣሚንናኪ ኢና እኮ፣ እስካዕ ክንደይ ትገደሲ። ኣይኣመንኩማ እንዲኹም ኣሕዋት? ከምዚኣ እያ። ነዚኣ ትመስል። እንደገና ከኣ ሕጂ 30 ክኣቱ እየ። ዕድመይ ከኣ ምናልባት ዕድመ 30 ብቻ? ዕድመ ቀኒስኪ። ዕድመ ቀኒስኪ። ኣረ ነዚኣ ትመስል። ክሳደይ ነዚኣ ትመስል። ቅርጸይ ነዚኣ ትመስል። ኩላ ድሕሪተይ ረኣየኒ። እዚኣ እያ። ረኣየኒ። እዚኣ ፈቲኻ እንድሕር ኣቲኻ ረኣየኒ። ካራክተረይ ከኣ ቀስ ኢልካ ተንብቦ። ወላ ምስ ተላልና ሻሂ ምስ ሰተና ረኣይዎ። ከምዚ እየ። ስለዚ ፌክ ዝኾነ ሰብኣይ ከይመጻኒ፣ ኣነ ከኣ ፌክ ዝኾነ ገጽ ክሕዝ የብለይን። ንስኻትክን ከኣ ደቂ ኣንስትዮ ገጽክን፣ እቲ ሓቀኛ ገጽክን ከኣ ክትነግርኦም ኣለክን። እቲ ሓቀኛ ሓቀኛ ገጽክን ሃምዛ ናይኺ ማለት እዩ። ሃምዛ ናይኺ ብማይ ዝተሓጸበት ገጽ ማለት እዩ። ነዚኣ ትምርዓዋ ጽቡቕ ፌክ ዝኾነ ሰብኣይ ከይረክብ ትረግመ። ኣረ ያኽለኪ ኣሚናኪ ኢና እኮ ነርና። ኣቱም ኣሕዋት ኣየኣመንኩሞ ዲኹም? ኣሚናኪ ኢና እንደበልዋ። ዝኾነ ሰብኣይ ከይመጻ ንዓና ከዓ ፌክ ዝኾነ ገጽ ከይሪኦ በቃ ኣይደልን፣ ከሪኦ ኣይደልን። እስኽን ከዓ ፌክ ዝኾነ ገጽ ከይተርእዮ። እዚኣ ከምዚኣ ትመስል ኣላ። እወ፣ ሓሙሽተ ፒፕል የፍቅሩካ። ኣሕዋት ካብዛ ኣዴኽን ተምሃራ። ማለት ካብዛ ሓፍትኽን ከይብለክን፣ ምኽንያቱ ዓባይ እያ። ብእውነት ዓባይ እያ። እዚኣ ምድፋር ገለ ዘይኮነስ ዓባይ እያ እሳ። ስለዚ ካብዛ ኣዴኽን ትምህርቲ ውሰዳ። ትምህርቲ ውሰዳ። ኣነሲ ስጋ ኣቦ ይብለኩም ኣለኹ። እዚኦም ተጋሩ ኮመንቶም ክጥዕም ካልኣይ ከዓ ከምዚኦም ቸሎ ሬስፔክት ዘለዎ ኩሉ ግዜ ዝፅሕፉ ኣብ ናተይ ጥራሕ ድዮም ወላ ኣብ ናይ ካልእ ኣይደኖ። እዚኦም ኤርትራውያን ኣሕዋተይ እንተፀሓፍኩምለይ ኣነ ሓውኹም እየ። ሓሚቐ ነፊዐስ ንመን እሞ ክትቡኒ ኢኹም ብዘየገድስ። እዚኦም ግን ከማይ ደቂ ትግርኛ ደኣ እምበር፣ ከማይ ተዛረብቲ ትግርኛ ደኣ እምበር ደቂ ሃገረይ ወይ ብሓንሳእ መተዓቢተይ ኣይኮኑን። ግን ቀጻሊ ኣብዚ ናተይ ይሪኦ ምሽ ኩሉ ዝጽሕፎስ ሪስፔክት ዘለዎ። ሕጂ ኸኣ እዛ ሓፍትና እዚኣ ኣድናቒትካ እያ ገለ ገለ ትብላ ኣላ። ኣነ እውን ከምኡ ተጋሩ ንዓይ ኣሕዋተይ ኢኹም። ኣሕዋተይ ምኾነይ ምኽንያት ከኣኒ እንታይ ኣሎ መሰልኪ፣ ልዕሊ ማንም ሃይማኖትና ሓደ፣ ቋንቋና ሓደ፣ ብሄርና ሓደ፣ ባህልና እውን ክሓግዘካ ባህልና። ኤርትራን ትግራይን ብምዃንና ድዩ እዚ ከባእሰና ኣይክእልን እዩ። እንታይ ኣሎ መሲልክ፣ እንኳን ኤርትራን ትግራይን ክልተ ሃገር ካብ ሓንቲ ኣደ ተወሊደ ኣነ ምስ ሓወይ እንተዘይ ተሰማሚዕና፣ ኣነ ተዘኽቢረዮ ንሱ ተዘኽቢርኒ፣ ግቡእ ተዘገይርለይ ግቡእ ተዘገይረሉ ክንሰማማዕ ኣይንኽእልን። ምንም ማለት ይኾን እዩ፣ ትኽክል ኢኻ። ኣሕዋት ተፋቒርና ከም ጓናት ተጸባጺብና እንተ ደኣ ኬድና ግን ክንበኣስ ኣይንኽእልን ኢና። ምንም ዘራኽብ እውን የብልና። ኣነ ኤርትራዊ ኮይነ ንዓኹም ተዘይተንኪፈኩም፣ ንስኹም ተጋሩ ኮንኩም ንዓይ ተዘይተንኪፍኩምኒ እንታይ ከባእሰና ይኽእል? ዘባእሰና ነገር የለን። ኣነ ድማ ሓውኹም እየ። ዓብዪ ሪስፔክት ከኣ ኣለኒ ኣብ ትግራይ፣ ኣብ ደቂ ትግራይ፣ ኣብ ኣደ ትግራይ ኩሉ። ኣነ ኣደ ኤርትራ ጥራሕ ክትነብዕ ኣይኮንኩ ትደሊ። ኣደ ኣስላማይ ክትበኪ ይደሊ፣ ኣደ ትግራይ ክትበኪ ትደሊ፣ ኣደ ኤርትራ ክትነብዕ ይደሊ። ኣደ ብሓፈሻ ኣደ ማለት ኣደ እያ። ከምዚ ንኣደ ኤርትራ ጥራሕ ዝውክል ኣይኮነን። ማለትሲ ወላ ጻዕዳ ዘይትፈልጣ ኣደ ክትነብዕሲ ደስ ይብለካ ድዩ? ኣይብለካን እዩ። ሕጂ ኸኣ ኣደ ትግራይ ትነብዕ እንተ ደኣ ሃልያ እግዚኣብሔር ኣምላኽ ጽንዓት ሃባ። ኣነ እውን ኣባኹም ዓቢ ሪስፔክት ኣለኒ ተጋሩ ኣሕዋተይ። የቐንየለይ ሓፍተይ ናተይ። እቶም ካልኦት ዝጸሓፍኩምለይ እውን የቐንየለይ። ከምኡ እቶም ብውሽጢ ኩላኹም ብሓፈሻ thank you so much። ብእውነት ስለ ዘኽበርካና ኣንሕና እውን ካብ ልቢ ክብረት ይሃበልና፣ የኽብረለይ ዝሓወይ። ብእውነት ሃምዚ ዓይነት ኤርትራውያን ብዙሓት እዮም፣ ቀለልቲ ኣይኮኑን። ብጣዕሚ ሲኢሎም ጎበዛት፣ ስለ ክልተ ሃገር ዝጭነቑና ስለ ክልተ ማዕረነት ዝሰብኩ ሰባት ብጣዕሚ ብዙሓት እዮምና። የኽብረለይ ዝሓወይ፣ ስለ ዘኽበርካና የኽብረልና። የኾነይ ድዩ? እዞም ከምዚ ዓይነት ሰባት ነዛ ዓለም ብዓወት እዮም ዝዛዝምዋ። ከመይ ዓይነት ሰባት? እዞም ዝተጠለሙ፣ እዞም ዝተኻሕዱ፣ ልቦም ዝተሰበረ፣ በይኖም ዝተገደፉ ነዛ ዓለም ብዓወት እዮም ዝዛዝምዋ። ንምንታይ? በይኖም ምዃን ተለማሚዶሞ እዮም። ምጥላም ይፈልጥዎ እዮም። ናይ ልቢ ስብራት ይፈልጡ እዮም። በቲ ነገር እቲ ክሓልፉ ከለዉ ወይ ሕጂ እውን ትሓልፉ ትኾኑ ትህልዉ፣ ነቲ ነገር ምስ ሰዓርዎ ናብ ዓወት እዮም ዝኸዱ። ካብቲ ዝተሰበርዎ ስብራት ንላዕሊ መን እዩ ክሰብሮም? ካብ ዝተኻሕድዎ ነገር መን እዩ፣ ሰብ ከም ዝኽሕድ ተለማሚዶም ኣለዉ። ሰብ ልቢ ከም ዝሰብር ተለማሚዶም ኣለዉ። ስእነት እንታይ እዩ ፈሊጦም ኣለዉ። ስለዚ እዚኣቶም ድልዋት እዮም ነዛ ዓለም። ስለዚ በዚ ነገር እዚ ትሓልፉ እንድሕር ኣለኹም ንዓኹም ንዓወትኩም እዩ። እንድሕር ትከሓዱ ኣለኹም ጽባሕ ንጎ ክሕደት እንታይ ምዃና ስለ ትፈልጡ በቃ እታ ትመጽእ ዘላ ሰብ ኣይትኣምኑን ኢኹም። በይንኹም ምዃን በዚ ሰብ ክጸልኣኩም በይንኹም በዚ ክገብረኩም ከሎ ተለማሚድኩም ኢኹም። ኣይሞቐኩም ኣይበርደኩም። ንምንታይ? እቲ ጽምዋ ፈሊጥኩም ኢኹም፣ በይንኹም ምጉዓዝ ተለማሚድኩም ኢኹም። ስለዚ በዚ ዓይነት እዚ ክትሓልፉ ከለኹም እስኻትኩም ጅግናት ስለ ዝኾንኩም፣ ጀጋኑ ስለ ዝኾንኩም በዚ ዓይነት ትሓልፉ ኣለኹም። ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም። ዝተባረኸ መዓልቲ ግበረኩም። ኣጆኹም። ኣነ እውን ከምቲ ኩሉ ግዜ ዝብለኪ ስለቲ ምኽርኺ ካብ ልቢ እየ ዝፈትወኪ፣ ካብ ልቢ እየ ዘመስግነኪ። እና ትኽክል እያ። ብዙሕ ሰብ ባይዞይ ዝተሰብረ ወይ ከዓ ዝተኻሓደ ሰብ ምን ግዜም ጠንካራ እዩ። ምኽንያቱ እቲ ክሕደት ርእይዎ እዩ፣ እቲ ኩሉ ነገር ስለ ዝረኣዮ። ስለዚ ነቲ ቀጻሊ ዘሎ ህይወት ዘፍርሖ ኣይኮነን እቲ ሰብ እሱ። ምኽንያቱ እቲ ምኽሓድ እንድሕር ካብኡ ነገር ዝዓቢ ነገር የለን። ብዙሕ ነገር ዝኣመንካዮ እንድሕር ዋጋ ከፊልካሉ ብድሕሪኡ ዘሎ ህይወት ምንም ዓይነት ከፍርሐካ ኣይኽእልን። ትኽክል። እና እዚ ካብ ራናውን ቤተሰብ ናብቲ ናይ መወዳእታ መደበይ ክወስደኩም እስቲ ኣውቻ ሓውና ዝበለኒ ተኸታቲልና ንመለስ። ሰላማት ደቂ ዓበይቲ፣ ያው እዚ ቪድዮ እዚ ስትሪ ናይ ምንጻእ። ኣውቻ ሓወይ፣ በጃኻ ኣብ ዲያሊሲስ እየ። ዲያሊሲስ ዝሕጸብ እየ ብሰሙን 15 እየ። እናውጻእኩ እየ ዲያሊሲስ ዝገብር እና ብጣዕሚ ከቢድኒ። ኣንታ ሓወቻ ሓወይ በጃኻ ከቢድኒ። በይነይ እየ ገዛ ክራይ ከፊለዮም። ንዞም ቆልዑ እዚኦም ኢልካ ሓግዘኒ። ንዞም ቆልዑ እዚኦም ኢልካ ይኸው ሰለስተ ቆልዑ እዮም እኒው። በጃኻ ኣቲ ሰለስተ ቆልዑ እየ ተሓግዘኒ በጃኻ ሓወቻ ሓወይ። ኣታ በጃኻ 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 ረእየኒ በጃኻ ረእየኒ እንኳን ምርኣይ እንኳን ረእየኒ ዋላ እታ ያው ዝሓፍተይ መጀመርያ ፈጣሪ ምሳኺ ይኹን፣ ምሕረት የውርደልኺ። ኣብ እስኺ ትደልዮ ሰዓት ኣሕና ኣብ ጎንኺ ጠጠው ስለ ንበልና ካብ ልቢ ብጣዕሚ ይቅርታ ዛምበይተይ። ንኣና ቪድዮ ምስራሕ ብጣዕሚ ቀሊል እዩ፣ ግን ስራሕቲ ተደራሪቦም ተጨናኒቕና ላፍቲ ላፍቲ ኢላ ሃም ዓውቼ ስራሕቲ ተደራሪቦም ተጨናኒቓ ኣብ እስኺ ትደልዮ ሰዓት ስለ ዘይበፃሕኩልኺ ካብ ልቢ ካብ ልቢ ብጣዕሚ ይቅርታ ዝሓፍተይ። ያው ሕዚ ግን ንኣኺ ክሕግዝ ብዛላትኒ ዓቕሚ ኣብ ጎንኺ ክኾን ተደጋጋሚ ግዜ ብውሽጢ ክፅሕፈልኺ ሞኪረ እየ፣ ግን ኣይሰርሕለይ ላንጠረኒ ነይሩና። ተኽኢልኺ ኣስተኻኽልዮ፣ ተለይኮይኑ ስልኪ ቁፅርኺ ለለጢፍኺ ለለኺ ተደጋጋሚ ደዊለልኺ ስልክኺ ኣይሰርሕለይና ዝሓፍተይ። ምናልባት እዚኣ ትፈልጥዋ ወይ ብኣካል ናብዚ ቦታ ናብ ዝለላቶ ቦታ ክትወስድ እንትኽእሉ ብውሽጢ ፀሓፉለይ፣ ወይ እንድሕር እዚ ቪድዮ እዚ ትሪኦላ ኮይና እሳ ብውሽጢ ትፀሓፈለይ እሞ ለለቶ ኣድራሻ ትንገረኒ፣ ከይደ ብዛላትኒ ዓቕሚ ሳፖርት ክገብረኪ እየ ዝሓፍተይ። ብልተረፈ ግን ፈጣሪ ምሳኺ ይኹን እምበይተዋይ። ኩሉ ኣብዚ ህይወት እዚ ኩሉ ሰብ ይፍተን እዩ፣ ይሓምም እዩ፣ ይሳቐ እዩ፣ ብዙሕ ነገር ይሓልፍ ኢና። ዋንኡ ግን ኣብ ፈጣሪ እምነት ተሃልዩ እምበይተዋይ ለይስተኻኸል ናብ ቦትኡ ለይምለስ ህይወት የለይ። ፈጣሪ ምሳኺ ይኹን ዛምቤተይ። ይሞቾም ደቂ ዓበይቲ። ብእውነት ዓውቸ ዝገብሮ ዘሎ ግን ኣብ ህዝቢ ትግራይ ብእውነት ኣመስጊንካ ይጽገብን ካብ ልቤ ማርያምን። ኣመስጊንካስ ከመይ ጌርካ ኢኻ እሞ እንታይ ኣመስጊንካስ ከመይ ጌርካ ይኣክል ብቓላት ለይግለጽ። ኣብ ኣዴታት ትግራይ ዝገብሮ ዘሎ፣ ኣብ ኣሕዋትና ዝገብሮ ዘሎ፣ ኣብ ኣቦታትና ዝገብሮ ዘሎ ኤቭሪቲንግ ኣጠቃላይ ብጣዕሚ ኣመስጊንካስ ብስሩ ከመይ ጌርካ እሞ ይኣክል። ቃላት የብለይን ዓውቸ ንምግላጽ። ሕዚ ኣብ ህዝቢ ትግራይ ዝገብሮ ዘሎ ነገራት ማለት እዩ። ዝሓወይ ዝሓሰብካዮ ደረጃ የብጽሕኻ፣ ኣብ ዝደለኻዮ ብቻ ኩሉ መንገድካ ቁኑዕ ይኹን። ብዝኸድካዮ እውን እመብርሃን ትከተልካ ወድኖ። ብጣዕሚ ኢኻ ተኹርዐኒ ዘለኻ። መችኻ ወድኖ። እና ቤተሰብ እዚ ካብ በልኩኹም ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ዘርኽበኩም ብጣዕሚ እየ ዝፈትወኩም። እዚ ቪድዮ ተተመችኩም ላይክ ምግባር ከይርሳዕ እዩ። ከምኡ እውን ሳብስክራይብ ፕሊስ ፕሊስ። ሓድሽ ኣካውንት እዩ ደቂ ዓበይቲ እና ሳብስክራይብ ጌርኩም 1000 ሳብስክራይብ ብቻ እያ ካባኹም ተድልየኒ። እና እዚ ካብ በልኩ እውን ብኻሊእ ቪድዮ እስካዕ ዘርኽበኩም ብጣዕሚ እየ ዝፈትወኩም። ደሓን ኩኑለይ። መቸኹም። ሸር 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 ኣሰይ ሸር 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 ላይክ።